ሰላም ሰላም ህፃናት ከመይ ቀኒኹም ድሓን ዶ ቀኒኹም ህፃናት ፅንፅዋይ ትከታተልዎ ዘለኹም በሉ ህፃናት ሕጂ ኸ ንእሽተይ ዕላል ሒዘ መፅእ ኣለኹ ናብዛ ዕላል ዶ ክንከይድ ንፉዓት ህፃናት ንኺድ በሉ ዕላልን ፀወታን ኣህባይ ምስ ቆልዑ ኩሎም እንስሳታት ኣብዛ ጽብቕቲ ጀርዲን ይጻወቱ ኣለዉ እተናሓ ካብ ሓጎሰን ዝተላዕለ እምባሕ እምባሕ ይብላ ቴዲ ድማ ምስታ ህበይ ዓርኩ ትራክተር ሒዞም ይጻወቱ ኣለዉ እቲ ጎናይ ንበይኑ ይጻወት ኮኮ ቃጭል ቃጭል ኣሎ ንዑ ናይ ምሳሕ ሰዓት ኣኺሉ ይብል ደጊሙ ደጋጊሙ ንዑ ናይ ምሳሕ ሰዓታት ኣኺሉ እቲ ኮኮ ናይ ኩሎም መግቢ ከከም ዝደለይዎ ገይሩ ኣብ ጠረጴዛ ቀሪቡሎም ኣሎ ኩሎም ድማ ነናቶም ምስ ረኣዩ ደስ በሎም ኣብ መንጎኦም ግን ሓደ እከይ ዝኾነ ህበይ ኣሎ ሓደ ሓሳብ ድማ መፂዎ ቴዲ ምስ ዓርኩ ህበይ ክበልዕ ኢሉ እንዳጎየየ መፂ ዘሎ እቲ ኮኮ ቴዲ ኖኖ ኢድኩም ተሓፀቡ ኣእዳውኩም ጀርምታት ኣለዎ ኢልዎም ቴዲ ኸኣ ንዓርኩ ህበይ ሒዙ ክሕፀብ ከደ እቲ እከይ ህበይ እቲ ክሓስቦ ዝፀንሐ ሓሳብ ስርሑ ጀሚሩ ነቲ ናይ ቴዲ መግቢ ብርቱዕ ዝኾነ ቀመም ነስነሰሉ ክፉእ ግብሪ ብምግባሩ ድማ ኣዝዩ ደስ በሎ ኮኮ ዝቐረቦ መግቢ ንኹሎም ክካፍሎም ደው በለ እቲ ናይ ጎናይ ድማ ኣዝዩ ጠሚዩ ስለ ዝነበረ ክበልዕ ተሃወኸ ቴዲ ናቱ መግቢ ምስ ረኣዮ ደስ ኣይበሎን ሓሲቡ ኸኣ ስለዚ ንጎናይ ሃቦ ጎናይ ኣዝዩ ጠሚዩ ስለ ዘሎ ቀልጢፉ ብልዕ ኣበላ እቲ እከይ ህበይ ዘቃመሞ ናይ ቴዲ መግቢ ጎናይ በሊዕዎ ሽዑ ጎናይ ከይተረድኦ ሃንደበት ተቐየረ ኣዝዩ ድማ ውዑይ ኮነ ንኹሎም ክሃርሞም ደለየ በታ ሞዶሻ ኣልዒሉ እንተጎየዮ ድሕሪኡ ጎይ ጀመረ እቲ መግቢ ንጎናይ ካብ ዓቐን ንላዕሊ ከሰራስሮ ጀመረ ንኹሎም ድማ በብሓደ ክጎይዎም ጀመረ ኣብ መወዳእታ ኩሎም ተሓባቢሮም ንጎናይ ኣብ መፃወድያ የእተውዎ ህፃናት ሪኢኹማ ዶ እዛ ንእሽተይ ዕላል እወ ክፉእ ግብሪ ትገብር እንተኾንካ መጀመርታ ንኹሉ ሰብ ተሃሲ ድሕሪኡ ንነብስኻ ተሃሲ ኩሉ ሰብ ካ ንዓኻ ይፀልኣካ ምክንያቱ እቲ እከይ ህበይ ነታ ናይ ቴዲ መግቢ እንታይ ገይሩላ ዘይተደልየ ቀመም ምስ ገበረላ መን በሊዕዋ ቴዲ በሊዕዋ ትጎናይ እወ ቴዲ ንጎናይ ሂብዎ ጎናይ ከኣብዚ ሓሰቦ ንኹሎም ክሃርሞም ደለየ ስለዚ ክፉእ ግብሪ ምግባር ካብ ኩሉ የንዕቐካን የፅላኣካን ህፃናት ንሕና ካብ ኩሉ ክንክፍቶ ምእንትን ክፉእ ግብሪ ክንገብር ኣይግባአናን እዩ በሉ ህፃናት ናይ ሎሚ መደብ ናብዚ መስል ነይሩ ኣብ ዝቐፅል የራኽበና ደሓን ቀኒዩ